ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜና መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎም ሰሉስ 15 ታሕሳስ ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ፕሬዚደንት ኢሳያስ መልእኽቲ ንጉስ ሳልማን ሒዙ ንዝመጸ ሚኒስትር ጉዳያት ወጻኢ ስዑድያ ተቐቢሉ ኣዘራሪቡ። ኣብ ሰሜናዊ ቀይሕ ባሕሪ ንመደባት ማሕበራዊ ድሕነት ልዕሊ 17 ሚልዮን ናቕፋ ወጻኢ ተገይሩ። ኣብ ደቡባዊ ቀይሕ ባሕሪ ንዞባ ራዕታ ሰለስተ ሓደስቲ ኣብያተ ትምህርቲ ተመሪቐን። ኣብ ዜናታት ወጻኢ፣ ኣርሜንያን ኣዘርባይጃንን መስርሕ ምልውዋጥ እሱራት ከካይዳ ጀሚረን። ቀዳማይ ሚኒስትር ብሪጣንያ ዝመጽእ ወርሒ ጥሪ ናብ ህንዲ ምብጻሕ ከካይድ ምዃኑ ሓቢሩ። ሽበራዊ ጉጅለ ቦኮ ሓራም ኣብ ናይጄርያ ናይ ዝተኻየደ ጭውያ ተምሃሮ ሓላፍነት ወሲዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎም 15 ታሕሳስ ኣብ ሰዓታት ምሸት መልእኽቲ ንጉስ ስዑድ ዓረብ ሳልማን ቢን ዓብደል ዓዚዝን ወራሲ ዓራት መሓመድ ቢን ሳልማንን ተቐቢሉ። ፕሬዚደንት ኢሳያስ ነቲ መልእኽቲ ሒዙ ዝመጸ ሚኒስትር ጉዳያት ወጻኢ ንግስነት ስዑድ ዓረብ ኣሚር ፈይሰል ቢን ፈርሓን ኣል ስዑድ ኣብ ኣዳራሽ ሃገር ተቐቢሉ ኣብ ዝገብሮ ዘተ፣ ኣብ ክልተኣውን ዞባውን ጉዳያት ከምኡ እውን ንክልቲአን ሃገራት ኣብ ዘገድሱ ዞባዊ ጉዳያት ተመያይጦም። ኣብቲ ርክብ ናይ ኤርትራን ስዑድያን ኣመለኻኽታ ኣብ ዝተላዕለ ዛዕባታት ሓደ ምዃኑ፣ ነዚ ሓበራዊ ራእን ሓሳባትን መሰረት ብምግባር ድማ ምትሕብባሮም ኣብ ክልተኣውን ዞባውን ጉዳያት ክዕብዩን ከስፍሑን ተሰማሚዖም። ክልቲኦም ወገናት ኣስዒቦም፣ ነዚ ሓበራዊ መደብ እዚ ዘተግብር ሓበራዊ ሽማግለ ክቐውምን ኣብ መጀመርያ ወርሒ ናይ ዓመተ 2021 ስርሑ ክጅምርን ኣብ ምርድዳእ በጺሖም። ኣሚር ፈይሰል ቢን ፈርሓን ሰዓት 6:30 ምሸት ሃገራዊ መዓርፎ ነፈርቲ ኣስመራ ኣብ ዝኣተወሉ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብን ከምኡ እውን ኣምባሳደር ንግስነት ስዑድ ዓረብ ኣብ ኤርትራ ኣሰይድ ሰቒር ሱሌማን ኣል ቁረሺ ተቐቢሎሞም። ኣሚር ፈይሰል ቢን ፈርሓን ኣብ ኤርትራ ዝገበሮ ምብጻሕ ዛዚሙ ኣብ ሰዓታት ምሸት ናብ ሃገሩ ተፋንዩ። ናብ ካልእ ዜና ምስ ንሰግር፣ ኣብ ዞባ ሰሜናዊ ቀይሕ ባሕሪ ንመደባት ማሕበራዊ ድሕነት ብሓፈሻ ልዕሊ 17 ሚልዮን ናቕፋ ወጻኢ ከም ተገብረ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ወኪል ኤሪና ኣብቲ ዞባ ደምሳስ ጸጋይ ንዘዳለዎ ጸብጻብ ኣዜብ ብርሃነ። ሚኒስትሪ ዕዮን ማሕበራዊ ድሕነትን ኣብዚ ዓመት እዚ ኣብ ዞባ ሰሜናዊ ቀይሕ ባሕሪ ንደበስ ስድራ ስውኣት፣ ሓርበኛታት ስንኩላን ኲናት፣ ከምኡ እውን ንዘኽታማት ስንኩላንን ኣረጋውያንን ዝኣልያ ስድራ ቤታት ንምጥያስ ኣስታት 17.6 ሚልዮን ናቕፋ ወጻኢ ገይሩ። ወኪል ጨንፈር እቲ ሚኒስትሪ ኣቶ እስማዒል ዑስማን ንኤሪና ኣብ ዝሃቦ ሓበሬታ፣ እቲ ዝዓበየ ክፋል ናይቲ ወጻኢታት ኣብ ምኽፋል ደበስ ስድራ ስውኣትን ደገፍ ተኣለይቲ ናይ ኲናት ስንኩላንን ከም ዝወዓለ ገሊጹ። ኣብ ንኡስ ዞባታት ፎሮ፣ ኣፍዓበት፣ ባጽዕ፣ ገልዓሎ፣ ናቕፋ፣ ሽዕብ፣ ኣዶብሓን ዳህላክን ዝተሳለጠ ዘኽታማት ኣረጋውያንን ስንኩላንን ንዝኣልያ 147 ስድራ ቤታት ናይ ምጥያስ መደብ ዕዉት ምንባሩ ዝጠቐሰ ኣቶ እስማዒል፣ እተን ብጥሪት መጽዓኛን ሞተር ኣልቦ ጀላቡን ዝተጣየሳ ስድራ ቤታት ኣቐዲመን ብምምሕዳራት ከባብን ኣብተን ንኡስ ዞባታት ዝነጥፋ ኮሚተታትን ዝተለልያ ምዃነን ኣፍሊጡ። እቲ ዝበዝሐ ብጥሪት ስለ ዝኾነ ባህሪ ንባዕሉ ይገዝኣካ እዩ። ኣብዚ ሕጂ ኩነታት ድማ ኣብ ዝሓለፈ ክራማት ዝሓሸ ኩነታት ስለ ዝነበረ፣ እተን ተዋሂበን ዘለዋ ጥሪት ጽቡቓት ዝኾነ ጥሪት ተዋሂበን ኣለዋ። ኣብ ቀጻሊ ድማ እዘን ጽቡቕ ክንክን እንተረኺበን፣ እዞም ስድራ ቤታት ተሓጊዞም ዘሎ ካብ ሽግር ተገላጊሎም ርእሶም ዝኽእሉ ኩነታት ናይ ምፍጣር ትጽቢት ኣለና ማለት እዩ። እቲ ምሃብ ናይተን ጽጉማት ተተግቢሩ ንብል ኣለና። እቲ ምሃብ ዘይኮነ፣ እቲ ዋና ዋና ግን እተን ጥሪት እዚኣተን ኣብ ቀጻሊ ምክትታል እውን ስለ ዘድልየን፣ እዚ ምክትታል ድማ ቀጻሊ ክግበረለን ክክእል ኣለዎ። ሕጂ እንታይ እቲ ተኽእሎታት ዘሎ ናይ ምክትታል ርሓቐ ስለ ዘሎ፣ ቀጻሊ ክትረኽበን ስለ ዘይትኽእል፣ እቲ ብቐረባ ጽጉማት ኮይኑ ኣቕሪቦም ዘለዉ ምምሕዳራት ዝያዳ ኣብ ምክትታለን እውን ዓቢ ተራ ክጻወት ኣለዎ። ምኽንያቱ ስድራ ቤታት እዚኣተን ቀጻሊ ክዓብያ እንድሕር ኮይነን፣ ቀጻሊ ክነጥፋ እንድሕር ኮይነን፣ ቀጻሊ ምክትታል የድልየን። እዚ ምክትታል ድማ ብኩሉ ሸነኻት ክግበር ክክእል ኣለዎ ማለት እዩ። ኣቶ እስማዒል ኣስዒቡ፣ ቅድሚ ሕጂ እቲ ናይ ምጥያስ መደባት ምስቲ እተን ስድራ ቤታት ዝነብራሉ ከባቢ ብዝሳነ መዳይ ብጥሪትን መጽዓኛን ጥራይ ምንባሩ ጠቒሱ፣ ኣብ ንኡስ ዞባ ዳህላክ ግና እቲ ኩነታት ፍልይ ዝበለ ስለ ዝኾነ፣ ሞተር ኣልቦ ጀላቡ ከም እተመርጻ ኣረዲኡ። ኣብተን ካልኦት ንኡሳን ዞባታት ብጥሪት እዩ ተዋሂቡ እቲ ሓገዝ። ኣብ ንኡስ ዞባ ዳህላክ ብፍላይ ድማ እቲ ናይ መደብ ምጥያስ ምስቲ ኣብ ማእከል ባሕሪ ምዃኑ ብጥሪት ክተጣይስ ኣዝዩ ዝመችአ ስለ ዘይኮነ፣ ምስቲ ንኡስ ዞባ፣ ምሕዳር ንኡስ ዞባን ኣመሓደርቲ ከባቢን ብዝተገብረ ምርድዳእ መሰረት፣ እቲ ጸንዐ ኣገባብ ኣብቲ ንኡስ ዞባ ብጥሪት ዘይኮነን ክጣየሱ ዝኽእሉ ብሰዳፋ ዝበሃላ ንኣሽቱ ጀላቡ ብምንጪ ኣታዊታት ክረክቡለን ዝኽእሉ ዝሓሻን ተባሂለን ስለ ተኣምናለን፣ ብመሰረት ድማ ኣብቲ ንኡስ ዞባ ን11 ስድራ ቤት ብሰዳፋ ከም ዝጣየሳ ተገይሩ ኣሎ ማለት እዩ። ኣብ መወዳእታ ኣቶ እስማዒል፣ እዚ ብምንጪ ኣታዊታት ርእስኻ ናይ ምኽኣል መደብ ተጠቀምቲ ዓቲቦም ብምስራሕ ጸገማቶም ከቃልሉን ካብ ተጸባይነት ክድሕኑን ኣበርቲዖም ክሰርሑ ብምዝኽኻር፣ ምምሕዳራትን ሕብረተሰብን ነዞም ጥዩሳት ኣብ ምክትታልን ምትብባዕን እጃሞም ከበርክቱ ተላብዩ። ኣብ ራ ምምሕዳር ከባቢ ብሔታን ራሞዳ ምምሕዳር ከባቢ ጢዖን ዞባ ራዕታ ሰለስተ ሓደስቲ ኣብያተ ትምህርቲ ተመሪቐን። እዘን ብምብራቓዊ ግንባር መኸተ ዝተሃንጻን 4.5 ሚልዮን ናቕፋ ወጻኢታት ዝተገብረለን ኣብያተ ትምህርቲ፣ ክልተ ናይ መባእታ፣ ሓንቲ ድማ መዋእለ ህጻናት እየን። ኣብቲ ናይ ምምራቕ ስነ ስርዓት ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ መሰረታዊ ማሕበራዊ ኣገልግሎታት ምውዳድ ናይ ቀዳምነታት ቀዳምነት ምዃኑ ብምጥቃስ፣ እተን ኣብያተ ትምህርቲ ውጽኢት ናይቲ ነዚ ዕላማ እዚ ንምስማር በብከባቢኡ ክሰላሰል ዝጸንሐ መደባት ልምዓት ከም ዝኾና ብምሕባር፣ መጠን ተሳትፎ ኣብ መኣዲ ትምህርቲ ኣብ ምዕባይ ዝህልወን ኣስተዋጽኦ ብቐሊል ከም ዘይጥመት ገሊጹ። ምህናጽ ናይተን ትካላት ትምህርቲ ንዝጸንሐ ጽበት መምሃሪ ክፍልታት ከም ዝፈትሖ ዝሓበረ ኣመሓዳሪ ንኡስ ዞባ ራዕታ ኣቶ ሃብተኣብ ገብረኣብ ብወገኑ፣ ህዝቢ ኣብ ጎኒ ሓይልታት ምክልኻል ኮይኑ ኣብ ምህናጸን ንዘርኣዮ ተሳትፎ ሞጊሱ። ነበርቲ ብግዲኦም እተን ኣብያተ ትምህርቲ ደቆም ብቐረባ ናይ ትምህርቲ ዕድል ክረኽቡ ስለ ዝሓገዛ ብዝግባእ ከም ዝጥቀሙለን ኣረጋጊጾም። ኣብ ዓመተ ትምህርቲ 1991/92 ኣስታት 30 ደቂ ኣንስትዮ ዝርከቦም 130 ተምሃሮ ሓንቲ ናይ መባእታ ቤት ትምህርትን ጥራይ ዝነበራ ንኡስ ዞባ ራዕታ፣ ኣብ ዓመተ ትምህርቲ 2019/2020 መጠን ተምሃሮ 613 ደቂ ኣንስትዮ ዝርከቦም ኣስታት 3000፣ ቁጽሪ ትካላት ትምህርቲ ድማ 28 ከም ዝበጽሐ ሰነዳት ጨንፈር ሚኒስትሪ ትምህርቲ ናይቲ ንኡስ ዞባ የነጽር። ኣብ ከተማ ዓዲ ቀይሕ ኣገልግሎት ጽሩይ ዝስተ ማይ ብምስፋሕ ህዝቢ ውሑስ ቀረብ ከም ዝረክብ ምግባር ይስራሕ ኣሎ። ንጸብጻብ ወኪል ኤሪና ሚልዮን ኣፈወርቂ፣ ጴጥሮስ መንግስ። ኣብ ከተማ ዓዲ ቀይሕ ኣገልግሎት ጽሩይ ዝስተ ማይ ንምውሓስን ንምስፋሕን ንነዊሕ ዓመታት ዘገልገለ ሻምብቆታት ናይ ምቕያርን ቆጸርቲ ናይ ምዕዳልን ዕዮ ይሰላሰል ኣሎ። ዛጊት ብዝተዓመ ስራሕ፣ ልዕሊ 1120 ሜትሮ ኣረጊት ሻምብቆታት ብሓድሽ ከም ተቐየረ፣ 2500 ሜትሮ ዝተፈላለየ ዓቐን ዘለዎም ሓደስቲ ሻምብቆታት ከም ተዘርግሑ፣ ከምኡውን 146 ሓደስቲ ቆጸርቲ ከም ተዓደለ ሓላፊ ኣገልግሎት ምዕዳል ማይ ናይታ ከተማ ኣቶ ዘርኣይ ክብረኣብ ገሊጹ። ብዘይካዚ፣ ካብታ ከተማ ኣብ ኣስታት 16 ኪሎ ሜተር ካብ ዘሎ ባስካ ዝብገስ ሻምብቆታት ማይ ከም ተሓደሰ፣ ካብ ሩባ ዓዲ ወገራ ናብ ኮሌጅ ንግድን ማሕበራዊ ስነ ፍልጠትን ዝተዘርግሐ ኣስታት 2 ኪሎ ሜተር ናይ 110 ሚሊ ሜተር ሻምብቆታት ብግቡእ ተደፊኑ ውሕስነቱ ስለ ዝተረጋገጸ፣ ውሕስነት ቀረብ ማይ እቲ ኮሌጅ ከም ተረጋገጸ ኣቶ ዘርኣይ ወሲኹ ኣብሪሁ። 80 ሚእታዊት ካብ ህዝቢ ከተማ ዓዲ ቀይሕ ብቡምባ ከም ዝሰቲ፣ ኣብ ከባቢታ ከተማ ዝርከባ ዓድታት ድማ ብናይ ኢድ ፖምፓ፣ ብጀነሬተርን ካልእ መሳርሒታትን ጽሩይ ማይ ከም ዝረኽባ ጠቒሱ ድማ፣ ዝተረፋ ዓድታት ተመሳሳሊ ፕሮጀክትታት ክወዳደለን እቲ ጻዕሪ ቀጻሊ ምዃኑ ብምሕባር፣ ክሳብ ሽዑ ብቦጣት ይዕደል ከም ዘሎ ሓቢሩ። ካብ ሰራሕተኛታት ኣገልግሎት ምዕዳል ማይ ከተማ ዓዲ ቀይሕ መንእሰይ ናስር ኣሕመዲን ብወገኑ፣ እቲ ቀንዲ ዕላማ ህዝቢ ውሑስ ኣገልግሎት ጽሩይ ማይ ከም ዝረክብ ንምግባር ስለ ዝኾነ፣ እቲ መደብ ብዕቱብ ተታሒዙ ይሰላሰል ከም ዘሎ ኣረዲኡ። ተገልገልቲ ብወገኖም፣ ኣብ ዝሓለፈ ዓመታት ንዝጸንሖም ጸገም ብምዝካር፣ ብዝተገብረ ምትዕርራይ ራህዋ ከም ዝረኸቡ ገሊጾም። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኻ ተስፋሚካኤል ብ12 ታሕሳስ ንኣባላት ማሕበር ኣብ ዞባ ኤውሮጳ ብማንዛ ሰሚናር ኣካይዳ። እቲ ሰሚናር ኣብ ህሉው ኩነታት ሃገርናን ከባቢናን፣ ተልእኾ ሓድሽ መድረኽን መደባት 2021፣ ተራ ማሕበርን ኣባላትን ኣብ ሃገራዊ ቁጠባዊ ወፍሪ ዘተኮረ እዩ ነይሩ። ኣብቲ ሰሚናር ኣብ ትሽዓተ ሃገራት ኤውሮጳን 90 ከተማታትን ዝነጥፋ ኣካየድቲ ኣካላት ጨናፍርን ሓለፍቲ ንኡስ ጨናፍርን ዝርከበን ልዕሊ 400 ኣባላት ተሳቲፈን። ኣብ ንኡስ ዞባ መንደፈራ ዜጋታት ኣብ ኣባይቶም ዘሰላስሎ ንጥፈታት ልምዓት ኣሕምልትን ፍረታትን ዝምስገን ውጽኢት ተረኺብዎ ከም ዘሎ ተገሊጹ። ወኪል ኤሪና ፊልሞን ትካቦን ዘዳሎ ዜናዊ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ንኡስ ዞባ መንደፈራ ዜጋታት ኣብ ቀጽሪ ኣባይቶም ዘሰላስልዎ ንጥፈታት ልምዓት ኣሕምልትን ፍረታትን ዝምስገን ውጽኢት ይርከቦ ከም ዘሎ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣፍሊጡ። ኣብቲ ቤት ጽሕፈት ክኢላ ኣሕምልትን ፍረታትን ኣቶ ክብረኣብ ግርማይ፣ ካብ 2019 ነቶም ኣብ ከባቢ ኣባይቶም ናይ ማይ ጸጋታት ዘለዎም ነበርቲ ከተማ መንደፈራ ፈልስታት ኣሕምልትን ፍረታትን ብምዕዳል ናይ ምልማዕ ተበግሶታት ክወስዱ ምትብባዕ ከም እተገብረ ገሊጹ። ዕላማ እቲ መደብ፣ ዜጋታት ኣብ ውሱን መሬት ብውሕሉል ኣጠቓቕማ ማይን ውሑድ ወጻኢታትን ጠለባት መኣዛዊ መግቢ ስድራ ቤቶም ንኸማልኡ ምዃኑ ዝሓበረ ኣቶ ክብረኣብ፣ ሎሚ ዓመት ንልዕሊ 30 ኣብ ሕርሻ ገደና ዝተዋፈሩ ኣልማዕቲ ዝተፈላለየ ፈልስታት ኣሕምልትን ፍረታትን ከም እተዓደለ ሓቢሩ። ከም ፓይሎት ፕሮጀክት ብንኡሳን ብውሑድ ገዛውቲ ጀሚሩ መሊስና ለዘበን ብሰፊሕ ቀጺልናዮ ማለት እዩ። ኣብ ጠቕሙ ተመጺኻ ኸኣ ኣዝዩ ጠቕሚ ኣለዎ። ምኽንያቱ ካብታ ንእሽተይ ጸባብ ገዝኦም ወጻኢታቶም ካብ ደገ ካብ ዝዕድጉ ኣብታ ንእሽተይ ካንሸሎኦም ወጻኢታት ይንክዩ። ማእዛዊ መግቢ ካብ ገዝኦም ይረኽቡ። ካልእ ኸኣ ንኻልኦት ንባዕሎም ኮይኖም እውን ንዕዳጋ ቀረብ ይቕርቡ ማለት እዩ። ኣብ ግዜ ክራማት ኣብ ባስካ ዘዋህለልኦ ማይ ብውሕሉል መንገዲ ተጠቒመን ኣሕምልትን ፍረታትን ዘልምዓ ዘለዋ ወይዘሮ ሂማን ስብሃቱን ወይዘሮ ብራለ ሽመንድን ኣብ ዝሃብኦ ርእይቶ፣ ሚኒስትሪ ሕርሻ ብዝገብረለን ናይ ፈልሲ ደገፍ ኣብዚ ግዜ እዚ ኣሕምልቲ ኣፍርየን ቀለበን ካብ ምውሓስ ሓሊፈን ጠለባት ከባቢአን ከውሕሳ ከም ዝበቕዓ ገሊጸን። ሚኒስትሪ ሕርሻ ዝሃቡና እዩ እዚ ቁስጣ ንዓና ኮይንና ኸኣ ንሸይጥ ኣለና። ካብኡ ኸኣኒ ነንእሽተይ ኮሚደረ፣ ንእሽተይ ጉዕ፣ በታ ዘለሃና ዓቕምና ጌርና ኸኣ ነብስና ንኽእል ኣለና። ካብ ዓመት ናብ ዓመት ንሕና ንበልዕ ኢና። ዕፉን ንበልዕ፣ እዚ ንበልዕ። ዕፉን ሕጂ ካብ መጋቢት፣ ካብ ማዝያ ክንዘርኦ ኢና ዕፉን። ካብኡ ዘሪእና ከኣኒ ሓምለን ነሃሰ ውድእ ክብል ከሎ ከኣ እዚ ከኣ ንጥቀም ኣለና። ብክኢላታት ሕርሻ ዝግበር ምክትታልን ዝወሃብ ሞያዊ ስልጠናታትን ኣብ ውጽኢት ዘካይድኦ ልምዓት ዓቢ ተራ ከም ዘለዎ ብምጥቃስ ድማ፣ ነፍሲ ወከፍ ስድራ ቤት ተበግሶ ብምውሳድ በብዓቕማ ከተፍሪ ተላብየን። ምስ ዜናዊ መሰናዶ ኤሪ ቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም ክቡራት ተዓዘብቲ? ዜናታትና ቀጺሉ እዩ። ዜና ወጻኢ። ኣርሜንያን ኣዘርባይጃን ብጉዳይ ኣከራኻሪ ዞባ ናጎርኖ ካራባኽ ንሽዱሽተ ሳምንታት ዘካየዶ ምልውዋጥ ደብዳብ ከቢድ ብረትን ሚሳይላትን ምቁራጽ ድሕሪ ዝተበጽሐ ስምምዕ ንፈለማ ግዜ መስርሕ ምልውዋጥ እሱራት ከካይዳ ከም ዝጀመራ ማዕከናት ዜና ገሊጸን። ክልቲኣን ሃገራት ትማሊ 14 ታሕሳስ ዓሰርተታት ናይ ውግእ እሱራት ከም ተለዋወጣን እቲ መስርሕ ክቕጽል ምዃኑ ሚኒስትሪ ምክልኻል ሩስያ ሓቢሩ። መንጎኛ ናይቲ ስምምዕ ዝኾነት ሩስያ ኣስታት 2000 ዓቃብ ሰላም ሰራዊት ኣብ ዞባ ናጎርኖ ካራባኽ ኣስፊራ ከም ዘላ ይፍለጥ። እቲ ብ10 ሕዳር ዝተበጽሐ ስምምዕ ኣብ ሰፊሕ ክፋል እቲ ዞባ ተኸቢሩ ከም ዘሎ እኳ እንተተገልጸ፣ ዝሓለፈ ቀዳመ ሰንበት ግና ኣብ ውሱን ከባቢታት ከም ተጣሕሰ ይዝከር። ኣርሜንያን ኣዘርባይጃንን ብምጥሓስ እቲ ስምምዕ ንሓድሕደን ይወቓቐሳ ከም ዘለዋ ናይ ቀረባ ተዓዘብቲ ይሕብሩ። ኣብቲ ካብ 27 መስከረም ክሳብ 10 ሕዳር ኣብ መንጎ ሰራዊት ክልቲኣን ሃገራት ዝቐጸለ ግጭት፣ ካብ ክልቲኡ ወገናት ኣስታት 5000 ሰባት ከም ተቐትሉ ሩስያ ኣብ እዋኑ ሓቢራ ምንባራ ይፍለጥ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ዝመጽእ ወርሒ ጥሪ ናብ ህንዲ ብምብጻሕ፣ ይቕሬታ፣ ናብ ህንዲ ምብጻሕ ከካይድ ምዃኑ ሓቢሩ። ቀንዲ ዕላማ ናይዚ ቀዳማይ ሚኒስተር ጆንሰን ኣብ ስልጣን ድሕሪ ምምጽኡ ኣብ ህንዲ ከካይዶ ወጢኑ ዘሎ ናይ ፈለማ ምብጻሕ፣ ኣብ መንጎ ብሪጣንያን ህንድን ክህሉ ብዛዕባ ዘሎ ንግዳዊ ሽርክነት ንምዝታይ ምዃኑ ተገሊጹ። ብሪጣንያ ካብ ኤውሮጳዊ ሕብረት ብዘይ ንግዳዊ ስምምዕ ክትፈላለ ተኽእሎ ስለ ዘሎ፣ እታ ሃገር ምስ ልዕሊ 20 ሃገራት ንግዳዊ ስምምዕ ከም እተፈራረመት ይፍለጥ። እቲ ስምምዓት ካብቲ ሕብረት ድሕሪ ምውጻኣ ክፍጠር ንዝኽእል ሃጓፋት ንምዕባስ ክኸውን ከም ዝኽእል ይእመት። ብሪጣንያ ካብ ኤውሮጳዊ ሕብረት ክትወጽእ ዝተወሰነ ናይ ግዜ ገደብ ድሕሪ ክልተ ሳምንታት ከብቅዕ እዩ። ሽበራዊ ጉጅለ ቦኮ ሓራም ኣብ ዝሓለፈ ሰሙን ኣብ ናይጄርያ ናይ ዝተኻየደ ጭውያ ኣስታት 400 ተምሃሮ ሓላፍነት ከም ዝወሰደ ተቓሊሑ። እቲ ዕጡቕ ጉጅለ ብ12 ታሕሳስ ኣብ ሰሜናዊ ምዕራብ ናይጀርያ ንዝርከብ ልዕሊ 800 ተምሃሮ ዝነብሮ ኣሕዳሪ ቤት ትምህርቲ ብምውራር እዩ ነቲ ናይ ጭውያ ስጉምቲ ወሲዱ። መንግስቲ ናይጀርያ ጅሆታት ነጻ ንምውጻእ ጻዕርታት የካይድ ከም ዘሎ ብምግላጽ፣ ድሮ እውን ኣካላት ጸጥታ ምስቲ ጉጅለ ርክብ ጀሚሮም ከም ዘለዉ ገሊጹ ኣሎ። ሽበራዊ ጉጅለ ቦኮ ሓራም ኣብ 2014 ኣብ ናይጀርያ ልዕሊ 200 ደቂ ኣንስትዮ ተምሃሮ ከም ዝጨወየ ኣይርሳዕን። ኣብ ሰሜናዊ ናይጀርያ ኣብ ቀዳማይ መንፈቕ ናይ 2020 ጥራይ ልዕሊ 1000 ሰባት ብዕጡቓት ድሕሪ ምጭዋዮም ከም ተቐትሉ ጸብጻባት ሕቡራት ሃገራት የረድኡ። ኣብ ኣፍጋኒስታን ትማሊ 14 ታሕሳስ ብዝተኻየደ መጥቃዕቲ ምኽትል ከንቲባ ከተማ ካቡል ከም ተቐትለ ካብቲ ከባቢ ዝተፈነወ ዜና ኣረዲኡ። እቲ መጥቃዕቲ ነትጒ ኣብ መኪና ብምጽዋድ ከም ተፈጸመ ዝሓበረ ሚኒስትሪ ውሽጣዊ ጉዳያት ኣፍጋኒስታን፣ ክልተ ኣባላት ሓለዋ ጸጥታ ብኸቢድ ከም ዝቖሰሉ ኣረዲኡ። ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ ከተማ ካቡል ኣብዚ ወርሒ እዚ ጥራይ ክልተ ግዜ መጥቃዕትታት ሮኬትን ሓያሎ መጥቃዕትታት ቦምብን ከም እተኻየደ ዝገልጹ ጸብጻባት፣ ብሰንኩ ዓሰርተታት ሰባት ከም እተቐትሉ የረድኡ። እዚ ተደጋጋሚ ፍጻመታት ቅልውላው ኣፍጋኒስታን ብሰላም ንምዕራፍ ተበጋጊሱ ንዘሎ ዲፕሎማስያዊ ጻዕሪ ክዕንቅፎ ከም ዝኽእል ምስ ኩነታት እታ ሃገር ቅርበት ዘለዎም ወገናት ይእምቱ። መንግስቲ ሲንጋፖር ካብ ዝመጽእ ወርሒ ጥሪ ንግዳዊ ንጥፈታትን ዲፕሎማስያዊ ዑደትን ዘካየዱ ገያሾ ናብ ሃገሩ ክኣትዉ ከም ዘፍቅድ ኣፍሊጡ። እዚ ካብ መፋርቕ ወርሒ ጥሪ 2021 ዝትግበር መደብ ብሰንኪ ኮሮና ቫይረስ ንዝተሃስየ ቁጠባ ሲንጋፖር ኣብ ምብርባር እወታዊ ተራ ከም ዝህልዎ ሚኒስትሪ ንግዲ እታ ሃገር ሓቢሩ ኣሎ። እዚ ሓድሽ ፍቓድ ገያሾ ካብ ዓዶም ቅድሚ ምብጋሶምን ናብ ሲንጋፖር ምስ ኣተዉን መርመራ ኮሮና ቫይረስ ክገብሩ ከም ዘገድድ ተገሊጹ። እቲ ውጥን ንኹለን ሃገራት ዘጠቓልል ምዃኑ ዝሓበረ ሚኒስትሪ ንግዲ ሲንጋፖር፣ ገያሾ ክሳብ ክልተ ሳምንታት ኣብ ሲንጋፖር ክጸንሑ ከም ዘፍቅድ እውን ኣረዲኡ። ብመሰረት ጸብጻባት፣ ኣብ መጀመርያ 2020 ቁጽሪ በጻሕቲ ኣብ ሲንጋፖር ልዕሊ 1.7 ሚልዮን ዝነበረ፣ ኣብ ዝሓለፈ ወርሒ ጥቅምቲ ናብ 13,000 ከም ዝወረደ፣ ከም ሳዕቤኑ ድማ ኣብ ቁጠባ እታ ሃገር ብቐሊል ዘይጥመት ሃስያ ከም ዘስዓበ ተፈሊጡ። ኣብ ሲንጋፖር ብኮሮና ቫይረስ ኣስታት 58,000 ሰባት ከም ተለኽፉ፣ 29 ድማ ከም ዝሞቱ ጸብጻባት ጥዕና እታ ሃገር የመልክቱ። ደቡብ ኮርያ ብውልቂ ይኹን ብጉጅለ ናብ ሰሜን ኮርያ ዝግበር ምብታን ናይ ፕሮፓጋንዳ ጽሑፋት ከልኪላ። መንግስቲ ደቡብ ኮርያ ነዚ ስጉምቲ እዚ ዝወሰደ ባይቶ እታ ሃገር ትማሊ ኣብ ዝወዓሎ መጋባእያ ኣብ ሕጋጋት ዝምድናታት ክልቲኤን ኮርያታት ዳግመ ክለሳ ክካየድ ብምስምማዕ ዝካየድ ስግረ ዶባዊ ምብታን ናይ ፕሮፓጋንዳ ሕትመታትን ተመሳሳሊ ንጥፈታትን ክኽልከል ድሕሪ ምውሳኑ እዩ። ባይቶ ደቡብ ኮርያ ብዘይካዚ ኣብ ዶባት ክልቲኤን ሃገራት ብዝተተኽለ ዓበይቲ መጉልሒ ድምጺ ተጠቒምካ ዝካየድ ዝነበረ ስነ ኣእምራዊ ኲናት ደው ክብል ወሲኑ ኣሎ። እዚ ዝምድና ክልቲኤን ኮርያታት ንምምሕያሽ ተበጋጊሱ ነዊሕ ከይሰጎመ ዝተበትከ ዲፕሎማስያዊ ጻዕርታት ዳግም ንምብርባር ዝተወስደ ስጉምቲ ካብ ዝመጽእ ሰለስተ ሳምንታት ግብራዊ ከም ዝኸውን ዝሓበረ መንግስቲ ደቡብ ኮርያ ኣብ ልዕሊ ዝጠሓሶ ናይ ልዕሊ 27,000 ዶላር መቕጻዕቲ ክብይን ምዃኑ ኣፍሊጡ። ኣብ 2018 ክልቲኤን ሃገራት ዲፕሎማስያዊ ዝምድነን ንምምሕያሽ ድሕሪ ምስምዐን፣ መንግስቲ ሰሜን ኮርያ እቲ ዝካየድ ናይ ፕሮፓጋንዳ ንጥፈታት ክቋረጽ እንተዘየለ ግን እቲ ዝምድና ብዝኸፍአ መልክዑ ብኣሉታ ክጽሎ ምዃኑ ኣጠንቂቑ ነይሩ እዩ። በዚ ድማ እዚ ብመንግስቲ ደቡብ ኮርያ ዝተወስደ ስጉምቲ ኣብ ምብርባር እቲ ተቋሪጹ ዘሎ ዲፕሎማስያዊ ዝርርብ ልዑል እጃም ክጻወት ትጽቢት ይግበረሉ። መንግስቲ ኣሜሪካ ብጉዳይ ሸመተ S-400 ዝተሰመየ ዝተራቐቐ ጸረ ሚሳይል ሩስያ ትማሊ 14 ታሕሳስ ኣብ ልዕሊ ቱርኪ ሓድሽ እገዳ ወሲኑ። ኣሜሪካ ነዚ ስጉምቲ ከም ዝወሰደት ትገልጽ ዘላ፣ ቱርኪ ነቲ ምዕቡል ራዳር ዝዓጠቐ ቴክኖሎጂ ጸረ ሚሳይል ዝሓለፈ 16 ጥቅምቲ ኣብ ክሊ ኣየር ጸሊም ባሕሪ ድሕሪ ምፍታና ምዃኑ እዩ ዝግለጽ ዘሎ። ድሕርቲ ቱርኪ ዕዉት ክትብል ዝገለጸቶ ፈተነ፣ መንግስቲ ኣሜሪካ እቲ ኣጽዋር ኣህጉራዊ ስግኣት ምዃኑ ንዘቕረቦ ዝነበረ ወቐሳታት ኣትሪርዎ ምጽንሑ እዩ ዝሕበር። ኣሜሪካ ብጉዳይ ሸመተ ጸረ ሚሳይል S-400 ንውዕል መሸጣ F-35 ዝዓይነተን ዘመናውያን ነፈርቲ ኲናት ንቱርኪ ከም ዝሰረዘቶ ይዝከር። እዚ መንግስቲ ኣሜሪካ ዝወሰዶ ስጉምቲ ነቲ ኣብ መንጎ ክልቲኤን ሃገራት ተፈጢሩ ዘሎ ምትፍናን ዘዕርግ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ብጉዳይ እዚ S-400 ዝተሰምየን ልዕሊ 400 ኪሎ ሜተር ርሒቑ ንዝርከብ ዒላማ ከምክን ዝኽእልን ዝተራቐቐ ቴክኖሎጂ ጸረ ሚሳይል፣ ኣብ መንጎ ቱርክን ኣባል ሃገራት ኔቶን እውን ዘይምቅዳው ተፈጢሩ ከም ዘሎ ይግለጽ። ቻይናን ህንድን ኣቐዲመን ነቲ ኣጽዋር ካብ ሩስያ ብምዕዳግ ከም ዝወነንኦ ይፍለጥ። ናይ መወዳእታ ዜና። ኣብ ሰሜናዊ ምብራቕ ወሰናስን ኣውስትራልያ ሎሚ 15 ታሕሳስ ንሓምሻይ መዓልቱ ቀጺሉ ብዝወዓለ ሕማቕ ኩነታት ኣየር ብዓሰርተታት ኣሽሓት ዝቑጸሩ ነበርቲ ካብ ቤት ንብረቶም ከም እተመዛበሉ ተቓሊሑ። ኣብቲ ከባቢ ተኸሲቱ ዘሎ ብርቱዕ ዝናብ፣ ህቦብላን ማዕበል ባሕርን ዝዓብለሎ ኩነታት ኣየር ብዘስዓቦ ሓደጋታት ዕልቕልቕን ውሕጅን ኣብ ኣባይትን ካልእ ንዋትን ዕንወት ከም ዘውረደ እውን ተሓቢሩ። እቲ ሕማቕ ኩነታት ኣየር ብዝፈጠሮ ስግኣት ኣብ ምምሕዳር ክፍለ ሃገር ኒው ሳውዝ ዌልስ ህጹጽ ናይ እዋን ሓደጋ ድንጋገ ተኣዊጁ ኣሎ። እቲ ዘይንቡር ኩነታት ኣየር ኣብ ወሰናስን ክፍለ ሃገር ኩዊንስላንድ ብዝተፈጥረ ትሑት ጸቕጢ ኣየር ዝሰዓበ ምዃኑ ዘረድኡ ክኢላታት ሜትሮሎጂ ኣውስትራልያ፣ ንንውሕ ዝበለ እዋን ክቕጽል ከም ዝኽእል ይእምቱ ኣለዉ። ተወሳኺ ብርቱዕ ዝናብ ከጋጥም ከም ዝኽእል ዝሓበሩ እቶም ሰብ መዚ፣ ዜጋታት ካብ ተኣፋፊ ከባቢታት ክጉዕዙን ኣብ ምንቅስቓሳቶም ጥንቃቐ ክገብሩን ጸዊዖም። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ምስ ተረፉ መደባት ኤር ቲቪ ሓድገኩም ብወገነይ። ሰላም።